ሕቶ ኣለኒ። ሰብ ነብሱ ንመስዋእቲ በጃ ክሳብ ዝህብ ክገብሮ ዝኽእል ምኽንያት እንታይ ክኸውን ይኽእል? እዛ ሕቶ ወትሩ ብእምሮይ እናተመላለሰት ንሕቶይ ሕቶያ ትኾኖ። ነዛ ንኸይትዓርቕ ንኸድና፣ ንኸይትቆርር ንጉልብባ፣ ሕልፊ ሰባ እምበር ካብ ሰባ ንታሕቲ ወሪዳ ንኸይንሪኣ፣ ለይትን ቀትርን ዓየላ ነብስና ንመስዋእቲ በጃ ክህበና ዝኽእል ሓይሊ እንታይ ይኸውን? መቸም ኣብዛ ንነብራ ዘለና ናይ ግሽነት ዓለም ሓንሳብ ናይ ምንባር ዕድል ጥራይ ዘለና። እንተስ ክንለምዕ፣ እንተስ ክንቀምርር ነዛ ሓንቲ ዕድል ከነመቅር ላዕልን ታሕትን ንብል። ምንባርና ሓጺር ምዃኑ እናፈለጥና፣ ረሃጽና እናፍሰስና ናብራና ንኽንኩልዕ ብዘይ ተጉላባ ንዓዪ። ናብ ሕቶይ ክምለስ። ንድሕሪት ማህደራት ታሪኽ ተወኪሰ፣ ኣብዛ ንነብራ ዘለና ዓለም ኩለንትናኻ ኣደርብዩ ህይወትካ ክኸፍል ዝኽእል ሓይሊ ፍቕሪ ኮይኑ እዩ ጸኒሑኒ። ፍቕሪ ኣሕዋት፣ ፍቕሪ ወላዲ፣ ፍቕሪ ውሉድ፣ ፍቕሪ ኣንጻር ጾታ፣ ብዓቢኡ ኸኣ ፍቕሪ ሃገር። ፍቕሪ ሃገር ዘለካ ገዲፉ ነብስኻ ንኽትውፊ ዝደፍእ ሓሳባዊ ስምዒት እዩ። እዚ ስምዒት ደሪኽዎም ኩሉ ዋንኖም ዛሕሲሖም ቀዳምነት ንሃገረይ ዝበሉ ሰማእታትና እምበኣር፣ እታ ሓንቲ ኣብ ሓደ ሓሳብ ዘዕሰለቶም ስምዒት ፍቕሪ ሃገር እያ። ካብ ሃዋህዋ ዝመልእ ንፋስ ዓዶም፣ ካብ ጥዑም ጸወታ ንእስነቶም፣ ካብ ማሙቕ ሕቑፊ ኣዲኦም፣ ካብ ስቱር መጋረጃ ሕጽኖቶም፣ ንቓልዕ ሰሃሮ ጸሓይን ኣጻምእን ንነብሶም ዝወፈዩ ናይ ሽዑ መንእሰያት ናይ ሎም ብኽብሪ ንዝክሮም ሰማእታትና እምበኣር፣ ንኹሉ ህይወት ትጠልቦ ጠለባት ራሕሪሖም ብሓደ ትርግታ ሃገረይ ስልማተይ ኣድህዮም ኣብ ዋግዋጎ እዋን ንጹር ብርሃን እዮም ኣማዕድዮም። ምምካኽ ስግኦም፣ ምጥቃር ቆርበቶም እንታይ ማይ ነበረ ንዕኦም። ሳምቡኦም እንተላህለሀ ትርግታ ልቦም ኣወሃሂዶም ንነዊሕ ኣመንጺሮም፣ ሕልፊ ትማል ሎሚ ጽባሕ ናይ ባዕሎም ካላንደር ሰሪሖም ቀመር ዝቐመሩ በእምሮኦም ዝርእዩ ነቢያት ሓድሽ ኪዳን እውን እዮም ሰማእታትና። ኪኖ ነብሶም መጻኢ ደቂ ደቆም ክምቅር ኣብ ትንሓጎም ዕረ ኣንጠልጢሎም ንናይ ሎሚ መዓር ዝበርበሩ ደለይቲ ሰናይ ዘመን እውን እዮም ሰማእታትና። ደሞም ኣፍሲሶም ሃገር ንዘረከቡ ሰማእታትና ብረሃጽና እናልማዕና መንፈሶም ከነቕስን ኪኖ ግቡእና እዩ። ተራኦም ዓዚዙ ነዚ በርሃውሃው ዝብል ናጽነት ካብ ኣረከበና፣ ንሕና ከም ህዝቢ ካብ ውልቃውነት ወጺና ብዛዕባ ወለዶ ምሕሳብ ግቡእና ኮይኑ ይስምዓኒ። ዘይውዳእ ሕላገት ሰንሰለት ካብ ወለዶ ናብ ወለዶ ካብ ኣምጻና፣ ነቲ ዘይውዳእ ኪደት ዓለም ንምብዳህ ንሕና ከም ወለዶ ንዝመጽእ ወለዶ ነመሓላልፎ ትውፊት እንታይ ይኸውን? ቆራጽነት፣ ጅግንነት፣ ጽንዓት፣ ብዓቢኡ ናጽነት ከም ዓቢ መትከል ዝረኣዩ ሰማእታትና ራእይኦም መዓስ ከም ዝኸውን እናተጸበዩ ሕልሚ ጋህዲ ክኸውን ንምስክርነት ነቕርብ ወለዶ ንሕና ኢና። ነዚ ካብ ጽላል እንዳባ ናብ ጽላል ህዝባዊ ግንባር፣ ካብ ጽላል ህዝባዊ ግንባር ናብ ጽላል ህዝቢ ዝሰገረ ትውፊት፣ ናብ ጽላል ናይ ጽባሕ ወለዶ ነመሓላልፎ ናይ ሎም ነበርቲ እዛ ዓለም ኢና። መስርዕና ሰጢሙ፣ ቀላጽምና ዕርፊ እናጨበጠ፣ ኣእምሮና ቀለም እናወቀጠ፣ ንናይ ጽባሕ ወለዶ ነመሓላልፎ ታሪኽ ብጥንቃቐ ከነመሓላልፎ ግቡእና እዩ። ብደም ዝተርከሰ መሬት፣ ብዕጽምቲ ዝተኸለ ዶባት ኤርትራ ብዝሰጋገር ዘይክማህ መትከል ክነጽንዖ ሓላፍነት ኩሉ ዜጋ እዩ። እምበኣርከስ፣ ዘለኣለማዊ ሞጎስን ዝኽርን ሰማእታትና ዝብል መትከላዊ ጭርሖና ንዋራ ዝልጠፍ ድሕረ ጥብቆ ዘይኮነ፣ ሓላፍነት ዘሰክመና ከቢድ ጾር እዩ። ሕጂ እውን እንደገና ዘለኣለማዊ ክብርን ሞጎስን ንሰማእታትና።